ጀምዓ፣ ንሕና ኣብ ኣፍሪቃ ከለና ኣነን ዝዓርከይን ማራ ኢና ሓንቂቕና። ማራ፣ ማራ። ተኾሪኻ እሞ እንታይ እዩ ዝግበረልካ ነይሩ? ክልተ ባኒ ምስ ሓንቲ ሻሂ ወሃብ ነይሩ። ክላእ፣ እስኻ ኸኣ፣ ኣነ ተኾሪ ኢሳያስ ኣፈወርቂ መጺኡ ገዛይ ዘቀባጥረለይ ነይሩ። ኣታ ንዕማ እባ፣ ኣታ ዋላ እስኻ፣ ኣታ ንዓፋ ወዳ። ዋጋ ተመን ዘይብላ ንዘለኣለም፣ ብግዜ ዘይትስላሕ ማማ፣ መሃሪ ዓለም። ዓይንኻ ሰብ ክፈት። ሰብ እዩ ዝትካእ ሰብ እንተኸደ፣ ወላ ሓደ ግን የለን መተካእታ። ኣደ ዶ ትምኖ፣ ማማ ዶ ትምኖ፣ ኣደይ ዶ ትምኖ። ወደይ ወደይ እናበለት ጸሓይ ዓርባ፣ ሓልዮታ ዘይውዳእ ዘይርብርባ፣ ኣብ ሰላመይ ኩሉ ፍልፍል ሰላማ፣ ዝባነይ ክህረም ንዓኣ ሕማ። ኣደይ ዶ ትምኖ፣ ማማ ዶ ትምኖ። ንስኺ ኢኺ ዋካይ ዋካይ ብርሃነይ ንስኺ ገዛና ገዛና ሓቋፊት ስምዒታትና ገዛና ገዛና ሓቋፊት ስንኽስ ጸሓይ የብርቕ። ብስንኽስ ስክሪንሻት ኢኺ ተልዕሊ ይብሉኒ። ሓደ ሓደ ሰባት ስሕቕ ተለኹ ካሜራ ላመሰሎም ስነይ በለጭ ስለ ልብል ሕብእ እዮም ልብሉ። እንደ ሰባት ፎቶ ይንፈቱ ኢልወሉኒ እኒአው። ስቕ ኢለ ስሒቐ እኮ እዩ፣ ፎቶ እኮ ኣይንፈቱ። ኣነ ግን ስቕ ኢለ እየ ስሒቐ፣ ስማይል እየ ነይረ እምበር ሓሰብክዎ፣ ኣስተንተንክዎ። ስለዚ፣ ኣፍቃሪትካ ካብ ሽማ ወጻኢ እንታይ ኢልካ ተቃብጥረላ? መዓረይ፣ እምበይተዋ፣ ቅጭነይ፣ ፍጫሕ መሰንገለይ፣ ኦኬ። ዓጽሚ ዓንዲ ሕቖይ፣ ካሊእ? ከም ሰራውረይ፣ ካፒታለይ፣ ቸክ ናይ ባንከይ፣ ቅጠላይ ሽፈነይ፣ ናይ ኣውደ ዓመት ቦደይ፣ ኮታስ ውቅያኖስ ምሉእ ገዓተይ። እዚ ኩሉ እዚ ንመን እዩ? ንዮርዲ ድዩ? ብዘይ ምጻእ መጺኒ ጨማይ። ኦ፣ ንዮርዲተይ። ንዮርዲ? ከመይ ኣለኸ ፍቕርኹም ገለ? እምባ፣ እንታይ ትቐልድ ኣለኻ? ቀለበት ኣሲራ እንዴ? ቀለበት ኣሲራ። ኣታ ከይትኹሪ። ኤይ፣ ተግድፈና፣ ጃ፣ ኣይተለፋልፈና። ስምዓኒ እንዶ፣ ኣብ ገዛይ እኮ እየ ዘለኹ። ትሪኢ ኣለኻ? ሞባይል ሒዘ ኢንተርነት እጥቀም ኣለኹ። ደረት እኳ እዩ ዘይብሉ ድንቁርናኹም። ኣብ ኤርትራ ግን ባኮ ሒዝኩም ኢኹም ትዛወሩ ከም መደቀሲ። ርእሲ ባኮ። How different people dance at Eritrean weddings. መሓዛይ፣ መሓዛይ፣ ከመይ ኢልካ? ዋ፣ ኣቲ እዛ መሓዛይ ምሽ ንግደፋ ኢልናኪ፣ እንታይ ኢላ ኮንኪ ዳ? ዋ፣ ማይ ቤስት ፍሬንደይ ተገዲፋ ድያ? ምሽ ነጊረኪ ትማሊ ቃል ዓለም ዘይብላ። ብዝኾነ ከመይ ረኺብክዮ ጆን ብላኪኖ ዘማሳዊኖ ገጂፍ ገለ ገለ? ጆን ብላኪኖ ዘማሳዊኖ ኣይጸላእክዎን። መደብ ቃውቃው እዩ ዘሎ ኢልካ ሎም መዓልቲ መደብ ወዝወዝ። እወ፣ ኣኸዲ መዓረይ፣ ከመይ፣ ከመይ ድያ? ዘይትፍርዮ ነቐይርኪ ሓዲርኪ፣ ከመይ ኢኺ? ኣነስ ሕቖይ ርጎ በቃ መሊኡ። ምኽንያቱ ስጋ ክበልዕ ኢለ ከይደ፣ ሽሮ ሒዘ ተመሊሰ። ክትድንግጽለይ ዶ ምኸኣልኪ? እስከ ሓንቲ ኣልቅስለይ እስከ፣ ብኸይለይ፣ ንብዕለይ። ንብዕለይ እስከ፣ ኣነ ትርእይኒ። ኣይ፣ ኣይ፣ ኣይ። ስምዕና ነገረኪ፣ ኣነሲ ብኸመይ ደኣ፣ ብኸመይ ደኣ ማለት እዩ? ብኸመይ ኣሽኪዓትካ? ሕጅስ እንታይ ፊልተር ድያ ተጠቂማ ኣሽኪዓትካ? ኣርቲፊሻል ድያ? ላይክ ብኸመይ እያ ኣሽኪዓትካ? ሃት ኣሽኪዓትኒ ኮነትናቲ ፈሪሐ ርዒዳ ርዒዳ ኣየ ባህሪፈያ ዝነበርኩ ከምዚ መስል ሪኦ ኣለኹ። እቲ ኣራንሺ ናይ ጃፓን መስላ ጠዋት ኣደይ መዓረይ ዘልዘል ክትብል ኮላ ወይ ጆን ብላክ ሰብ ዘይኮንካ ኣብ ጣውላ እኮ ከም ተስእል ኣሞኒ ብኣካል ምስ ረኸብካ እንዳ ክትኮን ኢኻ። ቆጸራ ንኻልእ መዓልቲ ኢላ ይግዲ። እሞ ኣብዚኣ ሕጂ እንታይ ዝበሃል ማለት እዩ፣ ከም ኣድቫይስ ክበካ ከም ቤስት ፍሬንደይ መጠን፣ ምሻሎ መለኪኖ ሽውያ ሳይዝ ጎዲሉ ኣሎ ዶ ትብለን፣ ምሻሎ ካብ ላርጅ ናብ ኤም ከይዱ ኣሎ ገለ ትብለን ምሽ ዶ? ሽዑ ኣንቲ ሜቢ ሓሶት እንደ ኣንቲ ዝያዳይ ሓሶት እንደ ዘይፈቱ ኮይነ ብሂወተይ ሓሶት ነውር እያ። ምኽንያቱ እንታይ ይመስልካ፣ ሓደ ሓደ ግዜ ገመድ ገይረ ኣቢለ ጠሚረ እየ ከይድ ነይረ። ግን ሓደ ሓደ ግዜ ዳብል ኤክስኤል ኩስመ እንደ ጥቀም፣ ምኽንያቱ ጸቢብ ክኸውን የቑስሎ እዩ። ተረዲእክሎ ዝያዳይ? ሕጂ ክኸይድ ከለኹ፣ ነታ ቆልዓ መጀመርያ ክትኸውን ከለኻ ከመይ ድያ ትዋዛወዞ ኣካይዳ ገለ ኣቢለ ሰምባር ዳዴ። You know፣ ከምኡ ዓይነት ኣካይዳ ምስ ረኣኽዋ፣ ከምኡ ዓይነት ኣካይዳ ምስ ረኣኽዋ። እያ ደርፊ ናትካ ድሕብያ ደርፊ እንታይ ድያ መሲላትካ? I don't know what you know about. Hello guys, እዚ ፋዘር እዩ፣ ኣነ ሰምሃሪ፣ ባባ ኸኣ ተኽለብርሃን ገብረልኡል ይበሃል። ኣነ ኸኣ ሰምሃር ተኽለብርሃን ገብረልኡል ይበሃል ማለት እዩ። ሕጂ ብዛዕባ ኣቦኺ ታሪኽ ንገሩኒ ኢልኩምኒ ነይርኩም ሲ። So ፋዘረይ ቀደም ኣብ ሱዳን ከሎ መስተ ይሸይጥ ነይሩ። መስተ ይሸይጥ ነይሩ። ካልኣይ ኸዓ ባባ እዚ ኩነታት ናይ ሱዳን ሕማቕ ስለ ዝነበረ ኣብ ሓደ መዓልቲ ብህይወት ኸዓ ለማናይ ነይሩ ማለት እዩ። ይልምን ነይሩ፣ ኣብ ደገ ከይዱ ሲ ይሽሕድ ነይሩ ማለት እዩ ገንዘብ ካብ ሰባት። ኦኬ። ካልኣይ ኸዓ ሽዑ እዚ እንታይ ሽሙ የብል ነይሩ ማለት እዩ። ኣብ ሱዳን ከሎ ሲ ቀደም እቶም ያ ንደቂ ንዓና ከዕቢ ናብ ኣሜሪካ ከዓ ከመይ ገይሩ ይእትና ንሰባት ከፊሉ ገንዘብ። ካልኣ ኸዓ ሽዑ ገንዘብ ከፊሉ ማለት እንደይ ሽዑ ሲ እዚ እንታይ ሽሙ ትፈልጥዎ ኣለኹም? እዚ እቶም ሰትዩ፣ እቶም ጸለምቲ ሓሺሽ ከዓ ባባ ብዙሕ ይሸይጥ ነይሩ። I'm gonna do mother, hold on. Hello guys, እዚኣ ማዘሬ ኣስቴር ሽማ፣ ኣነ ከዓ ሰምሃር ሽሜ። ሕጂ ብዛዕባ ማዘሬ ታሪክ ክነግረኩም ማለት እዩ። ማዘሬ ኣብ ሱዳን ከለና ቀደም እቲ ሕማቅ ግዜ ክኸውን ከሎ ኩነታቱ እንታይ ትገብር ነይራ? ባባ ኣብ እስሪ ቤት ተኣሲሩ ነይሩ ማለት እዩ። ሽዑ ሲ እንታይ ይገብር ነይራ? ማማ ገንዘብ ከዓ ስለ ዘድልያ ነበሩ ሲ እንታይ ሽሙ ጀሚራ ማለት እዩ። ትፈልጥዎ ሰብ ከዓ ይኣቱ ይወፅእ ብገንዘብ። ዋ፣ ማማ፣ ክዲ። ኣብዚ ሽዑ ከዓ፣